ህይወት ኩሉ ሳዕ ኣብ ናብራ ከምቲ ዝጀመረቶ ከምኡ ኮይና ኣይትቐጽልን እያ። እንኮስ ንስኻ ኣብ ህይወት ክትልወጥ ከም ዘይብልካ ብናብራ ኾነ ብኻልእ ነገራት ክትሓስብን ክትጭነቕን ክትጅምር ከለኻ ሓደ ነገር ኣብ ናብራኻ ይፍጠር ከም ዘሎ ምሕሳብ ኣገዳሲ እዩ። እዛ ሕጂ በዓልቲ ቤተይ ዘላ ከምቲ ሌላና ከምኡ ኮይና ምሳይ ክትቅጽል ኣይከኣለትን። እቲ ምኽንያት ክሳብ ሕጂ ዋላ እኳ እንተዘይነጸረለይ፣ ሓወይ ኣብ ገዛይ ብምምጽኡ ግን ንዓኣ እንታይ እዩ ዝጎድላ፣ እንታይ እዩኸ ዝኸብዳ ዘሎ እንዳበልኩ ነዚ ሕጂ ዘዘንትወልኩም ዛንታ ብምኽርኹም ከተማምቑኒ እየ ዝደሊ። ወላዲ ኣቦይ ንዓይ ምስ ወለደ ንሜዳ እዩ ዝወጸ። ካብኡ ኸኣ እንዳተመላለሰ ነዚ ሕጂ ምንኣስ ሓወይ ብ5 ዓመት ዝዓብዮ ንዓኣ ኣጥኒስዋ ምስ ከደ ነደይ ብኡ ገይሩ ኣይተመልሰን። ኣብታ ንሱ ዝኸዳ ዓዲ ጽንኩር ዝኾነ ናይ ጸላኢ መጥቃዕቲ ስለ ዝነበራ ኣብኣ እዩ ዝተሰውአ። እዚ ኸማን ንሕና ድሕሪ ክንደይ ኢና ፈሊጥናዮ ደኣ እምበር ኣቦይሲ ደሃዩ ካብ ዘይተፈልጡ ሓደ እዩ ነይሩ። እግረይ ጸኒዑ ከይደልደለ ኣቦይ ካባይ ምፍላዩ ዓቢ መጉዳእቲ እዩ። ነደይ እውን ካብ ናተይ ዝዓበየ ስምዒት እዩ ተሰሚዕዋ። ከም ሰብኣየይ ጥራይ ዘይኮነስ ሓወይን ኣቦይን እኮ ንሱ እንዳበለት ክሳብ ዝቐረባ እዋናት እያ ጸኒሓ። ከምቲ ኩሉ ሰብ ኣቦይ ህርፋን ናይ ውግእ፣ ሰብ ምቕታል ወይ ካልእ ነገር ምግባር ዘይኮነ ዝነበሮ፣ ኣቦይ ልክዕ ከም መሳትኡ ንሳቶም ከይዶም እንድዮም። ኣነ ኸኣ ግድነት ክኸይድ ኣለኒ። ካብ መሳቶይሲ ሓንቲ ስድሪ እኳ ኣይድሕርን። ንዑ ደኣ ኢሉ ብሕንሕነ እዩ ዝወጸ። ናይ ኣቦይ ነገር ኣብቲ ሽዑ ሰዓት ኮይነ ክሓስቦ ከለኹ፣ ኣቦይ ካብኡ ብ4 ዓመት ብ3 ዓመት ዝንእሱ ሜዳ ክወጹ ምስ ረኣየ እዩ ንመሳትኡ ጥራይ ዘይኮነስ ነዚኦም እውን ምስ ተመልከተ ኣነ ኸ ደኣ ንኸይከይድ እንታይ ይሕዘኒ ብምባል ቀልጢፉ እዩ ነደይ ነጊሩ በሊ ቻው ኢሉ ሳንጥኡ ኣልዒሉ ዝኸደ። ካብታ እዋን እቲኣ ድሕሪ 5 ዓመት ምስ ተመለሰና ብድሕሪኡ ኣነ ነቦይ ኣይፈልጦን እየ። ኣነ ኣብቲ ሽዑ ሰዓት ትምህርቲ ጀሚረ ክሳዕ ራብዓይ ክፍሊ ምስ ተማሃርኩ እቲ ኩነታት ሕማቕ ስለ ዝነበረ ኣደይ ኣብ ገዛ ገይራ ባዕላ ክትምህረንን መጻሕፍቲ ገዚኣ ኸኣ ከተረድኣንን ዝጀመረት። መቸም ኣብ ደርጊ ዝነበርኩም ኩላትኩም ትዝክርዎ ኢኹም። እቲ ህይወት፣ እቲ ናብራን ሰብ ወዲ ሰብ ኣብ መንገዲ ክሕረድን ኣብ መንገዲ ብጥይት ክመውትን ከሎ እዚ ኩሉ ኣብ ኣዒንተይ ስኡል እዩ። ብድሕሪኡ ናጽነት ኮይኑ ኣደይ ስራሕ ጀሚራ ንዓና ከተዕቢ ናብዝን ናብትን እንዳበለት ከላ ድሕሪ 3 ዓመት ሃንደበት ክትወድቕን ሃንደበት ከኣ ከተምልስን እዋእ እንታይ ኮይና ማማ ኢለ እየ ዝጭነቕ ዝነበርኩ። እቲ ሽዑ ሰዓት ዋላ እኳ መንእሰይ ኣይኹን ግናኸ ህይወት ባዕሉ ልብኻ ከም ዝገፍሕ ይገብሮ እዩ። ብዛዕባ ኣደይ ኣይቀሰንኩን። ከምዚ እንዳበለት ንነዊሕ ዝበለ ዓመታት ምስ ጸንሐት ሰልዲ እክብክብ ኣቢለ ካብ ሰባት ደላልየ ኣደይ ከኣ ካብቲ ትሰርሖ ዝነበረት ቀቁርብተይ እንዳኣከበት በቃ እቲ ገንዘብ ንሕክምናኣ ዝኸውን ኣኪበላ ኣለኹ ኢለ ድሕሪ ምሕሳብ ንሕክምና እየ ሒዘያ ዝኸድኩ። ቼክ ምስ ገበረት ከኣ ሽኮርያ ከም ዘጥረየት እዮም ነጊሮምና። ብጣዕሚ እየ ሰንቢደ። ምኽንያቱ ሽኮርያ ብገለ ገለ ስድራ ይሰምዓ እየ። ንወላዲት ኣደይ ግና ብጣዕሚ በርቲዕዋ፣ ብፍላይ እቲ መርፍእ። ከምዚ ኢላ ኣደይ ንነዊሕ ዝበለ ዓመታት ኣነ ክሳዕ ሃይ ስኩል በጺሐ ቅድሚ ንስደት ምውጸኤይ እዚ ኸይና እዚ ብኽንደይ ቃንዛን ብኽንደይ ልመናን እያ ትወስዶ ዝነበረት። ኣምላኽ ይመስገን ሕጅስ ሒሽዋ እንዳበልና ኸኣ ሃንደበት ላዕሊ ትድይብ። እምቧእ እንታይ ኢና ወደይ ንገብሮ እዚ ነገር እዚ ኢለ ክጭነቕ ክሓስብ ድገብሮ ክጠፍኣኒ በቃ ካብታ ሃገር ወጽየ ነደይ ናብ ካልእ ሃገር ወሲደ ከሐክማ ክሳዕ ዝብል እየ ዝኸውን ነይረ። ምስ ኣዕሩኽተይ ንስደት ንኽንወጽእ ኣብ ዝተሰማማዕናሉ እዋን እዛ ኣደይ ሓደ ነገር ትኸውን። የዒንታ በብቑሩብ ሰለም ክብላን ምርኣይ ክኣብያን እዩ ዝጀመረ። መቸም ቀሊል ኣይኮነን፣ ቀሊል ከይትብሉኒ። ኣደይ ብርሃን ናይ ገዛ እንዳበልክዋ ንዓኣ ብርሃን ስኢና ንሕናኸ ከመይ ኢና ክንከውን? ኣምላኽከ ኣይርእየናን ድዩ? ንኽልቴና ኣሕዋት ሕጂኸ ኣዴና ከስእነና ማለት ድዩ? ኢለ ምስ ኣምላኽ ክወራረድ ጀመርኩ። ብናይ ባባ ሞት ብዙሕ ነቢዐ ዝገብሮ ምስ ጠፍኣኒ ውሽጠይ ሰንቢዱ ዝተረፈ ነደይ ግና ብህይወት እንከላ እኮየ ክነብዕ ዝጀመርኩ። ነደይሲ በጃኻ በጃኻ ኣትርፈለይ ክሳዕ ውዕለታ ዝኸፍላ ክሳዕ ካሕሳኣ ድማ ዝመልሰላ በጃኻ እንዳበልኩ ምስ ኣምላኽ ምጽላየይ ጥራይ ኮይኑ ምውዓለይን ምሕዳረይን። ኣደይ መወዳእትኡ ጸሊም እዩ ካልእ ጌራ ድመርሓ ሰብ እትደሊ ብዘይ ናይ ሰብ ሓገዝ ከኣ ክትንቀሳቐስን ካልእ ነገር ክትገብርን ዘይትኽእል ሰበይቲ ኮነት። ከይፈተኹ ነቲ ምስ ኣዕሩኽተይ መዲበዮ ዝነበርኩ ናይ ምውጻእ መደብ ኩሉ ገደፍክዎ። ምኽንያቱ ኣደይ መራሒ ሰብ የድልያ እንዳበልኩ፣ ኣነ ምስ መን እሞ ገዲፈያ ክኸይድ እየ? ንእሽተይ ሓወይ ከኣ ንእሽተይ ሓወይ እዩ። ንገዛእ ርእሱ ዋላ እኳ ከመሓድር ኣይከኣለን። መግቢ ከ መን ክሰርሓሎም? ገዛ ከ መን ከጽርየሎም? ነደይሲ ክሳዕ ባዕላ ርእሳ ክኢላ እትኸይድን እትሰርሕን ኮፍ እትብልንሲ ካብ ጎና ክኾን ኣለኒ ኢለ ገለ ፍታሕ እንተምጻኹ፣ ነቲ ናይ ምውጻእ መደበይ ኩሉ ገደፍክዎ። ከይፈተኹ ኸኣ ስራሕ ኣብ ኣስመራ ክደልን ነደይ ቁራስ እንጌራ ስኢና ጠምያ ከይትሓድር ፋሕተርተር ክብልን ጀመርኩ። ህይወት ግና ካብቲ ኣነ ዝሓስባ ንላዕሊ እያ ጸኒሓትኒ። ማዕረ ክንድዚ ከቢድ እዩ ማለት ድዩ? ከምዚ ኢለ ማለት ድዩ ስድራይ የዕብዮምኒ ክሳዕ ዝብል እየ ዝኾንኩ። መንገደይ ቀኒዕለይ ስራሕ እንዳ ፎርኖ ጀመርኩ። ለይቲ ለይቲ ኣብኡ እንዳሓደርኩ ናይ ቀትሪ ስራሕ ከኣ ክደሊ ጀመርኩ። እቲ እንዳ ፎርኖ ጽቡቕ ነገሩ ደሞዝካ ጥራይ ዘይኮነስ ባኒ እውን ብነጻ 10 ይፍቀደኒ ነይሩ። ካብኡ ኸኣ ነደይ ባኒ ሒዘላ ክመጽእ፣ እቲ ደሞዘይ ኣኻኺበ ኸኣ ዘድሊ ካልእ እኽልታት ክገዝእ እየ ዝጀመርኩ። ናይ ቀትሪ ስራሕ ግና ክሰልጠኒ ኣይከኣለን። ኩሉ ከምቲ ትሓስቦ ይኸውን ማለት ኣይኮነን፣ ግን ኣምላኽ ከም ዝፈቐዶ ኢኻ ትነብር። ምስዛ ኣፍቃሪተይ ኣብዚ ኢና ንላለ። ንሳ ጓል ኣስመራ እያ። ኣብቲ ለይቲ ሓዲረ ብንግሆኡ ዝወጻሉ ሰዓታት ንስራሕ ክትከይድ ከላ ኩሉ ሳዕ እየ ዝረኽባ። ናይ ኣቦኣ ትካል ስለ ዝነበራ ኣንጊሃ እያ ናብቲ ቦታ ትኸይድ። ብጣዕሚ ለዋህ ሰብ ክትሓልፍ ክሪኣ ከለኹ ንዝኾነ ዝልምን ሰብ ኣድልዎ ከይገበረት ገንዘብ ድዩ እንጌራ ድዩ እትሕግዝ ለዋህ ሰብ እያ ነይራ። ሰንበት መዓልቲ እዩ ነይሩ። ብንግሆኡ ውዑይ ባኒ መታን ክትወስድ ናብቲ እንዳ ፎርኖ እያ መጺኣ። ዓሚል ኣይኮነትን፣ ግን ንምንታይ መጺኣ? እዛ ዕድል እዚኣ ክጥቀመላ ኣለኒ ብምባል ቀልጢፈ ነዛ ዕድል እዚኣ ክጥቀመላ ከም ዘለኒ ክሓስብ ጀመርኩ። ምኽንያቱ ኣብ ዓይነይን ሓሳባተይን ጎሊሓ ዝወጸት ጓል ንሳ ስለ ዝነበረት። ዕድል ገይረ ኸኣ ኣነ ኣብቲ ዝውድኣሉ ሰዓታት ስለ ዝመጸት ቀልጢፈ እየ ባዕለይ ዘስተናገድክዋ። ዋላ እኳ ንግለሰብ ምሃብ ተዘይተፈቕደ፣ ኣነ ግና ዋላ እቲ ኣነ ሒዘዮ ዝኸይድ ባኒ ዋላ ንሱ ክህባ እየ ብምባል ነታ ዓምና ሓተትኩላ። ንሱ ኸኣ ልዕሊ 10 ከይትህባ በጃኻ፣ ምኽንያቱ ኣይዋጽኣናን እዩ ኢሉ ተዛረበኒ። ንዓ መጺአ ኸኣ ክንደይ ባኒ ክትደሊ ኢለ ብትሕትና ሓተትክዋ። ንሳ ኸኣ ቁሊሕ እንዳበለት፣ ሓደ 15 ባኒ ገለ ደሊ ነይረ፣ ምኽንያቱ ብዙሓት እዮም ፋሚልና በለትኒ። ኩሉ ኣወጻጽኣ ቃላታን ኣንቀሳቕሳ ከናፍራን ብጣዕሚ እዩ ደስ ኢልኒ። ዋላ እቲ እንግሊሻ እውን ኣዝዩ መቐረት ዘለዎ እዩ። ኦ ሓራይ ሓራይ ኢለ 10 ባኒ ገይረ ካብቲ ናተይ እጃም ከኣ ሓሙሽተ ባኒ ኣልዒለ ኣብኡ ገበርኩላ። ንሳ ኸኣ ውይ የቐንየለይ በል በለትኒ። ካብ ዝገርመካ ኣቦይን ኣደይን ብጣዕሚ እዮም ውዑይ ባኒ ዝፈትዉ። ዝሑል ባኒ ገለ ደስ ኣይብሎምን እዩ። ሕጂ ኸኣ ኣብቲኣ ናትና ዓሚልና ኣማራጺ ስለ ዝሰኣንኩ እየ ናብዚኣ መጺአ እምበር ኣብኣ እየ ዝወስድ ነይረ በለትኒ። ካብ ሕጂ ግን ምሳኻትኩም ዓሚል ክኾን እየ ኣነ፣ ምኽንያቱ ናትኩም ባኒ ፈትየ ኣለኹ ብምባል እቲ ሓሙሽተ ባኒ ካብ ርእሰይ ከም ዝወሰኽኩላ ከይፈለጠት ከምኡ ኢላ ተዛረበትኒ። እሞ ዓምና ግን 10 እዩ ዘፍቅደላ ዘሎ። እሞ ኣነ ሓሙሽተ ክወስድ፣ በቃ ሓሙሽተ ይውሰድ ኢለ ንነብሰይ በቲ ንሳ ዝደለየቶ ነገር ክገብረላ ወሰንኩ። ኣብ ከምዚ ጥልቀት ዘለዎ ሓሳብ እንከለኹ ገንዘብ ባንካ እንዳበለት ክትዛረበኒ ድሕሪ ምጽናሕ ድሕሪ ክንደይ ጻውዒት እየ ሰሚዐያ። ሃመይን ቀልበይን መልክዓን እቲ ዘራርባኣን ወሲድዎ ኣብቲ ዘለኽዎ እኮ ፈዚዘ ዝተረፍኩ። ማዕረ ክንዱ እባ ኣይትኹን፣ ኣብ ሓሳብ ኣይትእቶ፣ ደኺምካ ዲኻ ደኣ በለትኒ። ኣይ ኖ ኖ ኣይደኸምኩን፣ ኣብ ገለ ሓሳብ እምበር ኣትየ። ካልኣይ ከኣ ሓዲረ ስለ ዝኾንኩ ኣብ ስራሕ ብኸምኡ ከይከውን ኢለ ካብቲ ናታ ሓሳብ ከምልጥ ክፍትን ጀመርኩ። ንሳ ግን ቀልጢፋ ስለ ዝፈለጠትኒ እቲ ገንዘብ ሂባትኒ ሽዑ ንሽዑ እያ ዝኸደት። ኣነ ኸኣ ማልስ ኮለኪ ሓንሳብ ጽንሒ እንዳበልኩ ደድሕሪኣ ምስ ኣርከብክዋ፣ እቲ ማልስ ንዓኻ ውሰዶ፣ ካብ ሕጂ እኮ ዓሚልና ኢልና እኮ ኢላ ቀልጢፋ ወጸት። እቲ ማልስ ፍርቂ ናይቲ ዝወሰደቶ ዋጋ እዩ ነይሩ። ኣታ ኣምላኽሲ ጸድፊ ይፈጥር እዩ እሞ መዳይቦ ኸኣ ገብር እዩ እምቧዕ ኢለ ተገሪመ ተረፍኩ። እተን ሓሙሽተ ዘውጻኽወን ከምዚ ኢላ እዛ ጓል ኣብ ጸጽባሕ እንዳተመልሰት እቲ ኣብ ሰንበት ሰንበት ጥራይ ትመጾ ዝነበረት ኣብ ሶኒ ኣብ ረቡዕ እንዳሕለፈት ከምኡ ክትመጽእ ጀመረት። በዚ ኸኣ መንገዲ ተኸፊትለይ ጉዳያተይ ክገብርን ቁጽሪ ቴሌፎና ክወስድ፣ ኣበይ ከም ዝኾነ ገዛውታ ክሓትት፣ ሽማ መን ምዃኑ፣ ሽማ ኣቦኣኸ መን ምዃኑ ሌላ ክገብር ጀመርኩ። ኣነ ማዕረ ክንድዚ ኣብ ኣዋልድ ትብዓት ኣይነበረንን። ኣነ ግን ካብ ገዛእ ርእሰይ ከም ዘይኮነ ይርድኣኒ እዩ። ስምዒታተይ ደኣ እዮም ዝዛረቡ ዘለዉ እምበር፣ ኣነሲ ርእሰይ ጽቡቕ ገይረ እየ ዝፈልጣ። በየናይ ዓቕመይከ ከምዚ ኢለ ክዛረብ? ንንውሕ ዝበለ ዓመታት ከምዚ ኢልና ድሕሪ ምጽናሕና፣ እዛ መሓዛይ ከም ናተይ ልቢ ክሕዛ እዩ ጀሚሩ መስለኒ። ክረኽበካ ደልየ ኣለኹ። ካብ ስራሕ ወጻኢ ኣብ ካልእ ሻሂ እናሰተና ክንዘራረብ ደልየ ኣለኹ እንዳበለት ደጋጊማ ትሓተኒ። ኣነ እውን ነቲ ንሳ ትብለኒ ዘላ ነገር ክሓልፋ ኣይደለኹን። ዝኸፈልኩ ከፊለ ኣብቲ ንሳ ትብለኒ ዘላ ክርከብ ኣለኒ። ነዛ ጓል ስለ ገንዘባ ወይ ከኣ ሃብቲ ስለ ዘለዋ ዘይኮነስ፣ ግን ፍሉይ ስምዒት ኣብ ውሽጠይ ስለ ዘሕደረት እየ ምስኣ እቲ ንሳ ዝበለትኒ ክገብር ዝፈቱ። ከምታ ዝተቋጸርናያ ከኣ ተራኺብና ኮፍ ኢልና ከነዕልል ጀመርና። ድሕረ ባይታይ ክነግራ፣ ድሕረ ባይታኣ ክትነግረኒ። እታ ዝተቋጸርናላ መዓልቲ ብኸምኣ ተወደአት። ከምኡ እንዳበልና ቆጸራና እንዳኣብዛሕና ምስዛ ጓል ምርኻበይ ኣይገደፍኩን። በቃ መንገድና ተለዊጡ ናብ ናይ ፍቕሪ ህይወት ክንኣቱ ጀመርና። ኣብ ናይ ፍቕሪ ህይወት ንኽትኣቱ ኣዝዩ ከቢድ እዩ። ምኽንያቱ ልብኻ ዝፈቐዶ ነገር ንኽትገብር፣ ልብኻ ዝደልዮ ነገር ድማ ከተማልኣሉ ብጣዕሚ ብዙሕ ዝኾነ ጻዕሪ ስለ ዝሓተካ እምበር፣ ይፍቀር እዩ ስለ ዝተባሃልና ከነፍቅር ኣይንኽእልን ኢና። ደቂ ሰባት ክሳዕ ዝኾንና፣ ስምዒታትና ከም ዝኣዘዘና፣ ሕልናና ከም ዝበለና ኢና ንነብር። ከምዚ እንዳበልና ድሕሪ ነዊሕ እዋናት ኣነ ህይወት ምልዋጥ ኣብያትኒ፣ ዋላ እኳ እዛ ኣፍቃሪተይ ትሕግዘኒ እንተነበረት፣ ኣነ ናይ ሰብ ተጸባዪ ኮይነ ክነብር ኣይደለኹን። ብኸምኡ ኸኣ ኣነ ነዛ ኣፍቃሪተይ ሓደ ነገር ነገርክዋ። ኣነ በዚኣ ገይረ ክወጽእ እየ። ምስ ወጻእኩ ኸኣ ንዓኺ ክስሕበኪ እየ። ክሳብ ሽዑ ግን ነደይ ብዝተኻእለኪ መጠን በቲ ንሳ ትደልዮ ዘላ ነገር በጃኺ ተጸሚምኪ መልእላ። ኣነ ናብዚ ሕጂ ዝብለኪ ዘለኹ ቦታ ምስ ወጻእኩ ኩሉ ዘጥፋእክዮ ገንዘብ ክመልሰልኪ እየ። ሕጂ ግን በጃኺ ህይወት ምልዋጥ ኣብያትኒ ኢለ እንዳበኸኹን እንዳምረርኩን ተዛረብክዋ። እዛ ኣፍቃሪተይ ሎሚ ይኹን ጽባሕ ኣነ ካብ እግርኻ ኣይተርፍን እየ በለትኒ። ድሕሪ ክንደይ ምርዳእ ግና ንሳ ድሕረይ ክትወጽእ ከም ዘለዋ ነገርክዋ። ሓሳባተይ ድሕሪ ክንደይ ተቐቢላ ነቲ ኣነ ዝበልክዋ ክትገብር ድልውቲ ከም ዝኾነት ነገረትኒ። ኣነ ኸኣ ናብ ኣምላኸይ ጸሎተይ ኣዕሪገ ንስደት ክወጽእ ተበገስኩ። ብኡ ብኡ ኸኣ ኣብ ከሰላ ፖላይስ ጎዮምኒ፣ ቀልጢፈ እየ ናብቲ ዓድታት ናይ ከሰላ ዝኣተኹ። ካብኡ ኸኣ ብቕልጡፍ ንካርቱም ክኸይድ ስለ ዘለኒ ተሓቢኤ ኣብ መካይን ደይበ ተመሳሲለ ከድኩ። ዋላ እኳ ብዙሕ ኬላታት እንተነበረ፣ እቲ ተስሪሕ ዝበሃል ኣስሪሐ ስለ ዝነበርኩ ኣይተጸገምኩን ንኽሓልፍ። ድሕሪ ናይ ወርሒ ጉዕዞ ኸኣ ንካርቱም ኣተኹ። ንካርቱም ምስ ኣተኹ በቲ ጽባቐ ናይቲ ከተማታት በቃ ኣብ ዓዲ ሃብታማት እየ ኣትየ ዘለኹ፣ ሕጂ ንስድራይ ክልውጦም እየ ኢለ ክሓስብ ዋላ እኳ እንተጀመርኩ፣ ግን ህይወት ከምቲ ንስኻ እትሪኣ ዘለኻን ከምቲ ንስኻ እትሓስባን ዘይኮነስ ከምቲ ዝጸንሓትካ ምዃና እዩ ዝርድኣኒ። ኣብቲ ሽዑ ሰዓት ሱዳን ብጣዕሚ ጥዕምቲ እያ ነይራ። ዋላ እኳ ስራሕ እንተረኸብካ ናብራ ስድራኻ ግና ክትኣሊ እምበር ክትቅይር ኣይትኽእልን ኢኻ። ብኡንብኡ ድማ እየ ከምቲ ኩሉ ሰብ ዝሓስቦ ብሊብያ ገይረ ክኸይድ ዶ እንታይ ይሓይሽ ክሓስብ ዝጀመርኩ። ብኻልእ እሞ ክኸውን ኣይክእልን እዩ። ምኽንያቱ እታ ብጫ ወረቐት ትበሃል ዋላ እኳ ኣይሓዝክዋን ዘለኹ። እንታይ ክገብር ኣለኒ? ሽገርኣብ ዶ ክምለስ? ዋላስ ኣብ ከሰላ ትወሃብ ኮ ነይረ እንዳበልኩ ንርእሰይ ብሕቶ ከዋጥሮ ጀመርኩ። ከምዚ ኢለ ኣብ ሱዳን ንልዕሊ 4 ዓመት ምስ ተቐመጥኩ፣ ኣብ ሓምሻይ ዓመተይ እዛ ኣፍቃሪተይ ክተርክበኒ ምዃና ደዊላ ነገረትኒ። ሓሳባታ ኣይነጸግዎን። በቃ ትምጻእ፣ ንሳ እውን ተዕርፍ፣ ኣነ ኸኣ የዕርፍ። መን ይፈልጥ፣ ኣብዚ ካርቱም ከለኹኸ ህይወተይ እንተተለወጠ ኣይፍለጥን እዩ። ትምጻእ እሞ ብሓደ ኮይንና ንርእዮ እቲ ህይወት ኢለ ክትመጽእ ኣፍቀድኩላ። እዚ ክብል ከለኹ ግን ናታ ድሌት ጥርዚ ስለ ዝበጽሐ ደኣ እዩ እምበር ኣነስ ከፍቅደላ ኣይምደለኹን። ኣፍቃሪተይ ከምዛ ናተይ ጉዕዞ ገይራ ንስድራኣ ከይነገረት ምስ ወጸት ንዓይ ከም ጸላኢ ገይሮም እዮም ሓሲቦምኒ። ምኽንያቱ ኣብኡ እኮ ኣፍቃሪ ኣለዋ፣ ኣብኡ እኮ ከምዚ ዝበሃል ኣለዋ ብምባል ወረታት ኣብኣቶም ስለ ዝበጽሐ ንዓይ ክቐትሉኒ ክሳዕ ዝደልዮም ኮይኖም ደደዊሎም ከፈራርሑኒ እዮም ዝጀመሩ። እዛ ኣፍቃሪተይ ቀልጢፋ ተትመጸኒ ካብዚ ኩሉ ዘረባ ምደሓንኩ እንዳበልኩ ምስ መጸትኒ ሽዑ ንሽዑ እየ ንዓኣቶም ዝደወልኩሎም። ከተርክበኒ ናተይ መደብ ከም ዘይነበረ ክገልጸላ ንዓኣቶም ከኣ ክነግሮም ጀመርኩ። እንታይ እሞ ወለዲ እንድዮም። ወለዲ ቀልጢፎም ዘይኣምኑ ጓሎም ጥራይ ከመይ ጌርካያ እንታይ ጌርካያ እንዳበሉ ከጨናንቑኒ ጀመሩ። ዋ ኣነ ወላ ሓንቲ ይገበርኳ ንጓልኩም ባዕለይ ከኣ ኣይምጻኽዋን ንሳ እያ ናተይ ፍቓድ ሓይታትኒ ደኣ እምበር ኣነ ንዒ በዚ ከምዚ ኺዲ ኣይበልክዋን ኣነ እንዳበልኩ ክነግሮም እየ ጀመርኩ። ንሳቶም ግን ምእማን እዮም ኣብዮምኒ። ድሕሪ ክንደይ እዋናት ግን ንሳቶም ቀስ ኢሎም ንሕና ከምዚ ኢልና ንሂርና ምዝራብና ኣይተሓዘልና። መቸም ወላዲ ከመይ ዓይነት ልቢ ከም ዘለዎ ንስኻ ትፈልጥ ኢኻ ኢሎም ካልእ ባህሪ ከርእዩኒ ጀመሩ። ከምኡ ኢልና እንዳተዛረብና ከለና ምስዛ ኣፍቃሪተይ ኣብ ሓደ ገዛ ንነብር። ጥንሲ ካልእ ነገራት ከይፍጠር ብምባል ከኣ ኣነ ኣብ መሬት እናደቀስኩ ክሳዕ እታ ንሊብያ ዝወጸላ እዋን ከምኡ እንዳገበርኩ ጸናሕኩ። ነፍቃሪተይ ንሊብያ ክብገስ ምዃነይ ነጊረያ ስለ ዝነበርኩ ኣይሓደሻን። ንሳ ካብ ትመጽእ ኣርባዕተ ወርሒ ምስ ገበረት ኣነ ሽዑ እየ ተበጊሰ። መንገዲ ሰሃራ ኣይተሓለፍ ተሓሊፉ ንሊብያ ኣተኹ። ካብ ሊብያ ከኣ ናብ ኤውሮጳ ንኽኸይድ እተን ኣብ ካርቱም ከለኹ ዝእክበን ዝነበርኩ ገንዘበይ ናብ ዶላር ኣለዊጠዮ ስለ ዝነበርኩ ወላ ሓንቲ ኣይተጸገምኩን። ቀልጢፈ ከፊለ ከኣ መንገደይ ብባሕሪ ጀመርኩ። መንገደይ ካብቶም ቅድመይ ዝኸዱ የሕዋት ፍልይ ዝበለ ኣይኮነን። ጉዕዞና ጀሚርና ካብ ሰሃራ ክሳዕ ንኢታሊ ንኣትወሉ ከኣ ወርሕን ፈረቓን ተጸጋጊዑ ከኣ ክሳብ ክልተ ወርሒ እዩ ዝኸውን እቲ ግዜ። ንኢታሊ ምስ ኣተና ኣነ ንጀርመን ንኽኸይድ እየ ተበጊሰ። ናበይ ይሕሸኩም ዝብል ምርጫ ስለ ዝነበረ ሽዑ ሰዓት ኣነ ንጀርመን ኢለ መረጽኩ። ናብ ጀርመን ከኣ ከድኩ። ኣብታ ዓዲ ዝፈልጦ ሰብ የብለይን። ኣነ ንበይነይ እየ ክነብር ማለት ድዩ ኢለ ነእምሮይ ክሓቶ ከጨንቖ ጀመርኩ። ኣጋጣሚ ግን እቶም ቅድመይ ወጺኦም ዝነበሩ የዕሩኽ ሓደ ካብኣቶም ምሳይ ስለ ዝነበረ ንሱ መጸናንዒ ኮነኒ። ነቲ ቦታ ከኣ ምስኡ ስራሕ እንዳወሰደ ሕጂ በዚ ጌርካ ኢኻ ትምለስ እንዳበለ ከርእየኒ ከላልየኒ ጀመረ። ቋንቋ ተማሂረ ከኣ ትኽ ኢለ ናብ ስርሐይ እየ ዝኣተኹ። ኣብኡ ኮይነ ከኣ ነደይ ነዛ ናይ መጻኢት በዓልቲ ቤተይ ክሕግዛን ዝጀመርኩ። ኣደይ ግን ዕድል ኣይሃበትናን። ካብ ዝወጽእ ሸሞንተ ዓመት ምስ ኣቑጸርኩ እቲ ሕማም በርቲዕዋ ኣብ ሕክምና ኣብቲ ዘይረአ ኣትያ ከም ዘላ እዮም ዝነገሩኒ። ሓወይ ኣብዚ ሕጂ ሰዓት እንታይ ይገብር ኣሎ? እንታይ ይኸውን ኣሎ? ኢልካ ምሕሳብ ኣይነበረን። ኣደይ ከመይ ክትከውን ኣለዋ? ከመይ ክትከውን እያ ሕጂ ኸ? ኣነ እቲ ምጭናቐይ ከም ስራሕ ገይረ ሒዘዮ ስለ ዝነበርኩ ነደይ ካብ ኣእምሮይ ከውጽኣ ኣይከኣልኩን። ድሕሪ ብዙሕ ስቓይ ከኣ ኣደይ ካብዛ ዓለም ሓለፈት። ነእምሮይ ዘይከውን ሓሳብ፣ ነእምሮይ ዘይከውን መልሲ እዩ መጺኒ። ንምንታይ ደኣ እሞ ተሰዲደ? ንምንታይ ኢለ ደኣ ወጽየ? ኣታ ኣቦይ ንምንታይ ገዲፍካኒ ንስኻ? ኣደይከ? ክሳዕ እቲ ናተይ መጻኢ ዘይትርእይዮ? ስለምንታይ? ስለምንታይ ኣምላኽ ወሲድካያ? እንዳበልኩ ብምድንጓየይ ኣዝየ ተጠዓስኩ። እዛ ኣፍቃሪተይ ነቲ ዝወረደኒ ሕማቕ እንዳጸረት ኣጆኻ ህይወት ከምኡ እንድያ እሞ ኣዴኻ ኸኣ ካብ ስቓይ በጃኻ ምዕራፍ ይሕሻ። ብድሕሬኻ ኣዴኻ ብጣዕሚ እያ ተሳቕያ። ሕጂ ምዕራፍ ንዓኣ ሓደ ዕረፍቲ እዩ። በጃኻ ሰላማ ሃባ፣ መቓብራ ኣይትቐስቅሶ እንዳበለት መመሊሳ ከተጸናንዓኒ ዘይትደክም ፍጥረት ኮነትኒ። ኣብ ጀርመን ድሕሪ ነዊሕ ጻንሒት ከኣ ነዛ ኣፍቃሪተይ ፕሮሰስ ገይረ ክወስዳ ምዃነይ ነገርክዋ። ኣምላኽ ኣቕኒዕልና ከኣ ድሕሪ ክልተ ዓመትን ፈረቓን ናባይ መጸት። መርዓና ከኣ ኣሕጽር ኣቢልና ስድራና ኣብ ገዝኦም ኣነን ንሳን ዝፈልጦም ኣዕሩኽተይን መሓዙታን ከኣ ናብዚ ጸዊዐ ኣብ ኣጋ ምእታዋ ሳፕራይዝ ገበርክዋ። ድሕሪ ነዊሕ ግዜ ተራኺብና እሞ ኸኣ ሓዳር ጌርና ብሓንሳብ ክንነብር እዚ ትዕድልቲ እዩ። ካብ ኣምላኽ እምበር ካብ ሰብሲ ተሪፍና ኢና ኔርና። ኣብ ሓዳርና ኣዝዩ በዳሂ ዝኾነ ብድሆታት እዩ ዝገጥመና ዝነበረ። ሓንሳብ ሕጽረት ናይ ገንዘብ፣ ሓንሳብ ከኣ ስራሕ ክቕይር ይደሊ እሞ ግን ዓቕመይ ዘይኮነ ጥራይ ዘጋጥመኒ። እዚ ክንድዚ ዝኣክል ብድሆታት እንዳጋጠመኒ ንሳ ከምተን ካልኦት ኣዋልድ ክትከውን ኣይመረጸትን። ክትምዕደኒ፣ ኣጆኻ ክትብለኒ፣ ተስፋ ኣሎ ክትብለኒ፣ በቃ ህይወተይ ኣዝዩ በቃ ፈትየዮ። ምስኣ ምንባረይ ካልኣይ ሳዕ ክጠዓሰሉ ዘይክእል ኢለ ኸኣ መሓልኩላ። ጽኑዕ ስራሕ ረኺበ ኸኣ ክሰርሕ ጀመርኩ። ኣብዛ ስራሕ እዚኣ ምስ ኣተኹ ድማ'የ ሓወይ እንታይ ይገብር ኣሎ? ናብዚ ዘየውጽኦ ካብ በይኑ ዝኸውን ኢለ ዝሓሰብኩ። ዘኽታም ኮይኑ ከየስተማስል ናብዚ ከውጽኦ ኣለኒ ኢለ ሓሰብኩ። እዚ ግን ንሰበይተይ ኣይነገርክዋን፣ ምኽንያቱ ሳፕራይዝ ክገብራ ስለ ዝደለኹ። ነዚ ሓወይ ከኣ ቅድም ናቱ ፍቓድ ሓቲተ፣ ብድሕሪኡ ከም ናተይ ሓሳብ ከም ዘለዎ ምስ ነገረኒ፣ ቀልጢፈ እየ ብሱዳን ዘውጻእክዎ። ብሱዳን ኣውጺኤ ከኣ ኣብኡ እንዳሓገዝኩ ፕሮሰስ ዝጀመርክሉ። ድሕሪ ንውሕ ዝበለ ዓመታት ሓወይ ናብዚ ዘለኹዎ ዓዲ ኣምጻኽዎ። ንሰበይተይ ከኣ ሕጂ ዓቢ ዝኾነ ሳፕራይዝ ኣለኒ፣ ንዓኺ ከኣ ጊፍት እዩ በልክዋ። ንሳ ከኣ እዋይ ሰብኣየ መዓረይ፣ በቃ ካብዚ ጊፍት ገለ ኣይተዕርፍን ኢኻ ምሽ በለትኒ። ማዕጾ ከፊተ ከኣ ነለኪ በሊ እዚ እቲ ጊፍት በልክዋ። ምስ ረኣየቶ ኣዝያ ተሓጒሳ። ከመይ ከመይ ማዲ እዚ ጉዳይኩም ደኣ? ዋ ሓውኻ ዝኣክል እንዳመጸ ከይነገርካኒ ኢላ ሓንሳብ ሓረቐት። ንሓወይ ግና ጽቡቕ ኣቀባብላ ተቐቢላ በል እንካ ንዓ ሻወር ግበር ኢላ የእተወቶ። ንዓይ ግና ተቋየቐትኒ። በጃኻ ድሓር ሕጂ ብሓውኻ ዝኣክል ንዓይ ሳፕራይዝ ክትገብረኒ እንታይ ማለት እዩ? ተዳለዊ ከምዚ ግበሪ ትብለንን? ሰበይቲ ምዃነይ ትርስዓኒ ኣለኻ መስለኒ ኢላ ፍሽኽ በለትኒ። ብድሕሪኡ ኣነ ገዲፈዮም ንስራሕ ከድኩ። ንሓወይ ትምህርቲ ቋንቋ ኣጀሚረ። ኣነ ንስራሕ እንዳወፈርኩ ንዕኡ ተማሊኤ ኣብቲ ትምህርቱ ኣውሪደ እየ ዝኸይድ። በዝን ወድን ከምዝን ከኣ ንልዕሊ ሓደ ዓመትን ፈረቓን ምሳና ተቐመጠ። ድሕሪ ሓደ ዓመት ግና እዛ ሰበይተይ ፍሉይ ዝኾነ ባህርያት ከተርኢ ጀመረት። እንታይ ከም ዝኾነት ኣነ ኣይርድኣንን እዩ። ግን ከምዚ ኢላ ተዛረበትኒ። ዋእ፣ ኩሉ ሳዕ ድዩ ምሳና ክነብር? ሕጂስ ኸኣ እባ መንእሰይ እዩ። ውጽእ ኢሉ ከምቶም መንእሰያት ኣብዚ ዘለዉ ይስራሕ እባ፣ ናቱ ገዛ እባ ይፍለ። መዓስ ደኣ እሞ ገንዘብ ክእክብ? በለትኒ። ናታ ሓሳብ ኣይጸላእኩዎን፣ ግን ሓወይ ናይ ኣቦይ ፍቕሪ ኣየስተማቕርን። ኣዲኡ ኸኣ ኣብ ቅድሚ ዓይነይ እኮ ኩልፍ ኢላቶ። ብዙሕ ስንባደ ስለ ዘለዎ በጃኺ፣ በጃኺ ምሳና ይንበር። ፍቕሪ ኣቦኡ ዘይጸገበ ንእሽተይ ሓወይ እኮ። ብዘይካ ንሱ ሓዊ መን ኣለኒ ድዩ? ኢለ ክልምና ዋላ ተፈተንኩ። ንሳ ግን በጃኻ፣ ኩሉ እኮ ሓላፊ እዩ። ንሕና ኸኣ ንውለድ፣ ንወልድ፣ ንመውት። ፍሉይ ነገር ከይኮነን ኣጋጢምዎ ኢላ ኣንጻረይ ክትዛረብ ጀመረት። እምቧእ፣ ናይ ሰበይቲ ነገር ድዩ ኮይኑ ከምዚ ኢላ ትዛረበኒ ዘላ? ዋላስ ኣጻይብላ እዩ? ገዛና በዓል ክልተ መደቀሲ እዩ፣ ግን ስለምንታይ እያ ከምኡ ትኾን ደላ? ኢለ በይነይ ብውሽጠይ ክዛረብ ጀመርኩ። ትሕቲ መልሓስካ ኣይትዛረብ። ኣነ ኣእዛን ደለኒ ሰብ እየ። እዚ ናትካ ትሕቲ መልሓስካ ምዝራብ ግን ናብ ካልእ ጉዳይ ከየብጽሓና ከሎ ብኣፍካ ተዘራረብ ኢላ ነገር ዝዕድም ዘረባ ሃበትኒ። ብናታ ድምጺ ዋላ እኳ ሓወይ ተቐባልነት ተዘይረኸበ፣ ኣነ ግና ሓወይ እዩ፣ ኣነ ኸኣ ርእሲ ናይዛ ቤት እየ፣ ስለዚ ናብ ዝኸዶ ዘበለ የብሉን ኢለ ክውስን ዋላ እኳ እንተኸኣልኩ፣ ወይ ሓዳርካ ድለ ወይ ከኣ ሓውኻ ድለ ዝብል ውጽኢት ከይመጽኣኒ ኣዝየ እየ ዝፈርሕ ዝነበርኩ። በሊ በጃኺ፣ ን6 ወርሒ ምሳና ይቀመጥ እሞ ብድሕሪኡ ኣነ ባዕለይ ገዛ ከዳልወሉ እየ በልክዋ። ከምኡ ተገበርካ ጽቡቕ ኢላ መለሰትለይ። የሕዋተየ፣ ሓወይ ዋላ እኳ ሕጂ ኣብ ስራሕ ዓለም ይሃሉ፣ ዘይጸገብክዎ ብምዃነይ ድዩ ናይ ሓወይ ናፍቖት፣ ናይ ሓወይ ፍቕሪ ኣይወጸለይን። ምኽንያቱ ንዑ ክርእዮ ከለኹ ኣቦይን ኣደይን ቅጅል ስለ ዝብሉኒ። ስለዚ የሕዋተየ፣ ኣነ ካባኻትኩም ምኽሪ ይደሊ ኣለኹ። ሰበይተይ እንታይ ኮይና ነዚ ንእሽቶ ሓወይ ጸሊኣቶ ኣይፈልጥን እየ። ሰለስተ ሰባት ኢና ኣብቲ በዓል ክልተ መደቀሲ ንነብር። ሕጂ ኸኣ ድሮ ወርሒ ገይሩ ኣሎ ካብ ገዛ ካብ ዝወጽእ። ደሃዩ ብሞባይል ደኣ እምበር ብኣካል ብስራሕ ምኽንያት ኣነ ክረኽቦ ኣይከኣልኩን። እዛ ኣፍቃሪተይ ሓደ ነገር ስለ ዝተመልከተቶ እያ ከምኡ ኮይና ዘላ ብምባል ክሓታ ዋላ እኳ እንተፈተንኩ፣ ንሳ ግን ሓንቲ ምኽንያት እያ ሂባትኒ። ሕጂ ብዙሕ ሕቶታት እንዲኻ ተብዝሓለይ ዘለኻ፣ ቅጭ ከኣ ተምጽኣለይ ኣለኻ። ኣጠማምትኡ በቃ ኣነ ኣይፈተኽዎን። ንስኻ ክትከይድ ከለኻ ኣነ ውሕስነት የብለይን። ሓውኻ ክፉእ እንተገበረኒ ኸ እንታይ ይፈልጥ? ኢላ ተዛሪባትኒ ነይራ እያ። ናይ ሓወይ ኣበላልዓን ናይ ሓወይ ኣጠማምታን ኣስጊእዋ ደኣ እምበር፣ ካልእ ዝተዛረባ ዋላ ሓንቲ ከም ዘይብሉ ባዕላ ትምስክር እያ። ኣብኡ ኣብቲ ገዛ እንተጸኒሑ ኸኣ ጠቂማ ብፖላይስ ከይተእስሮ ይፈርሕ። እሞ ሓወይ ካባይ ንኸይፍለ እንታይ ክገብር ኣለኒ? ምኽርኹም ኣብ ቦታ ኮመንት ግደፉለይ። በጃኹም ጽን ኢልኩም ስለ ዝሰማዕኩምኒ የመስግነኩም።